ሰላም ንዓኹም ይኹን ዝኸበርኩምን ዝኸበርክንን ተኸታተልትና፣ ኣብ ዘዘለኹሞ ሰላም ንዓኹም ይኹን። ቀጺልና ከም ጠለብኩም መጠን ኤርትራውያን ተቐዳደምቲ ኣብ ቀረባ ግዜ ዝወዳደሩሉ መድረኻት ኣበይን እንታይ ከም ዝመስልን ከነቕርበልኩም ኢና። ብሩኽ ምክትታል። ካብ ግዜ ናብ ግዜ ሓይልና ደደበ፣ ፍልጠት ሓጎስ ደስታ፣ ሰሓቕ ስኒት ሩፍታ፣ መኽሰብ እናሃበ ሲኔማ ሰመረ። ብዝቐልጠፈ ተቐዳዳማይ ዓመት 2022 ናይ ኤርትራ ፕሮፌሽናል ተቐዳዳማይ ጋንታ ኢንተርማርች ቢንያም ግርማይ ክንፍልም። ቢንያም ግርማይ ኣብ ሰዓት እዚ ብድላዩ ካብ ቱር ዲ ፍራንስ በኺሩ ኣብቲ ኣብዚ ደረጃ እዚ ንኽበጽሕ ዕዙዝ ተራ ዝተጻወተ ዝተፈላለየ ቅርጺ መሬት ሃገርና ናይ ልምምድ ግዜ ሰሪዑ ኣብቲ ኣብ ዝቕጽል ዝወዳደሮ መድረኽ ልሙድ ዓወት ንምምዝጋብ ኣብ ጽዑቕ ልምምድ እዩ ዝርከብ ዘሎ። ቢንያም ኣብቲ ዕለት 30 ዝፍልም ብቱር ዲ ፖሎኝ ዝፍለጥ ኣብ ሃገረ ፖላንድ ዝእንገድ ውድድር ንምስታፍ እዩ ዘድሊ ዝበሎ ዓይነት ውድድር ዘካይድ ዘሎ። ቢንያም ዝበዝሕ ግዜ ኣብ ዝገብሮ ቃለ መሕትት እንተ ደኣ ተዓዚብና፣ ኣብ ሃገሩ ኣብ ዝገብሮ ልምምድ ኣብ ዝተፈላለዩ ውድድራት ዓወት ንኸመዝግብ ከም ዝሕግዞ እዩ ዝገልጽ። እዚ ድማ ዝበዝሕ ግዜ ቅርጺ መሬትን ኩነታት ኣየርን ከም ዝሕግዞ እዩ ዝንገር። ኣብዚ ቢንያም ተሳቲፉ ዓወት ክጓናጸፈሉ ንጽበዮ ዘለና ቱር ዲ ፖሎኝ እንታይ ዓይነት ውድድር እዩ እንተ ደኣ ኢልና፣ ኣብ 1928 ፈለማ ከም ውድድር ዝተፈልጠሉ ኮይኑ፣ ኣብ መጀመርያ ናይ ውሽጢ ዓዲ ተቐዳደምቲ ዝሳተፉሉ፣ ማለት ኣማተር ተቐዳደምቲ ዘእንግድ ጥራይ ዓይነት ውድድር ብምንባሩ፣ ፍሉጥ ዝኾነ ናይ ግዜ መቓን እውን ኣይነበሮን። ጸኒሑ ቁሩብ ምዕባለታት ተገይሩሉ፣ ኣብ 1952 ዓመታዊ ዝእንገድ ኣብ ካላንደር ናይ ሃገራዊ ፈደሬሽን ናይ ሃገረ ፖላንድ ኣትዩ፣ ብውዕውዕ መንፈስ እንዳተኣንገደ ዝተፈላለዩ ዓበይቲ ምዕባለታት ክገብር ድሕሪ ምጽናሕ እዩ። ኣብ 2005 UCI ኣቓልቦ ገይሩ ናብ UCI ፕሮ ቱር ዝተባህለ ዓይነት ውድድር ብምጽንባር ኣብ ካላንደሩ ክሰርዖ ዝኸኣለ። እዚ ውድድር እዚ ካብ ሸውዓተ ክሳብ ሸሞንተ መድረኻት ዘጠቓለለ ኮይኑ፣ ልዕሊ 1200 ኪሎ ሜትር ርሕቀት ዝሽፍን፣ ዝተፈላለያ ዓበይቲ ጋንታታት ዓለምና ንብሉጻት ተቐዳደምተን ዘሳትፋሉ፣ ሓደ ካብቶም ኣብ ናይ ፕሮ ቱር ተባሂሎም ካብ ዝጥቀሱ ዓይነት ውድድራት ኣብ ቅድሚት ዝጽዋዕ እዩ። እዚ ውድድር እዚ ክሳብ 1993 ብደቂ ሃገር ተቐዳደምቲ ዝተዓብለለን ንሶም ዝተዓወትሉን ክኸውን እንከሎ፣ ኣብ 2005 ብUCI ኣፍልጦ ካብ ዝወሃቦ ንደሓር ግን ክሳብ ሕጂ ክልተ ደቂ ሃገር ጥራዮም ነዚ ውድድር ክዕወትሉ ክኢሎም ዘለዉ። ንሳቶም ማይክልን ራፋልን ዝተባህሉ ኮይኖም፣ ኣብ 2014 ከምኡውን ኣብ 2018 እዮም ነዚ ውድድር ክዕወትሉ ክኢሎም። እዚ ውድድር እዚ ክሳብ ሕጂ ዝኾነ ይኹን ኣፍሪቃዊ ተዓዊትሉ ዘይፈልጥ ውድድር ብምዃኑ፣ ዓወት ቢንያም ኣብዚ መድረኽ ምስ ዝምዝገብ፣ ሕጂ እውን ንጉዕዞ መሓዝ ክብረ ወሰን ቢንያም ክቕጽል ምዃኑ እዩ ዝርዳእካ። ኣብዚ ውድድር እዚ ምስ ቢንያም ሓቢሮም ክወዳደሩ ተፈሊጦም ዘለዉ ዓበይቲ ተቐዳደምቲ ዴቪድ ፎርሞሎ ካብ ጋንታ UAE ኢማራትስ፣ ሪቻርድ ካራፓዝ ካብ ጋንታ ኢኒዮስ ግሬናዲየርስ፣ ቶማስ ዲጀንት ካብ ጋንታ ሎቶ ሳውዳል፣ ኣርናውድ ዲማረ ካብ ጋንታ ግሩፓማ FDJ፣ ኩዌን ቦውማን ካብ ጋንታ ጃምቦ ቪዝማ፣ እዚኦም ምስታፎም ዘረጋገጹ ሓያላት ተቐዳደምቲ ናይ ዓለምና ክኾኑ እንከለዉ፣ ካልኦት ክሳብ ሕጂ ዘይተፈልጡ እውን ክህልዉ ከም ዝኽእሉ እዩ ዝንገር ዘሎ። እዞም ተቐዳደምቲ ካብ ቱር ዲ ፍራንስ ኣዕሪፎም ኣብ ናይ ሪካቨሪ እዋን ብምጽንሖም፣ ናብዚ ውድድር ስኖም ነኺሶም ካብ ዝኣትዉ ተቐዳደምቲ ኮይኖም ይርከቡ ኣለዉ። እዚ ውድድር እዚ ዝሓለፈ ዓመት ጃኦ ኣልሜዳ እዩ ክዕወተሉ ክኢሉ። ኣልሜዳ ኣብዚ ውድድር እዚ ክሳተፍ ድዩ ኣይክሳተፍን ክሳብ ሕጂ ኣይተፈልጠን ዘሎ። ቀጺልና ናብ ናትናኤል ተስፋጽዮን ምስ ንሰግር፣ ብሓፈሻ ጋንትኡ ድሮን ሆፐር ኣብ ዝተፈላለዩ ውድድራት ሰሪዓ እኳ እንተሃለወት፣ ናትናኤል ግን ክሳብ ሕጂ ዝሳተፈሉ ውድድራት ኣይተፈልጠን ኣሎ። ማለት ኣብዘን ውሽጢ ክልተ ወርሒ ዝኾነ ዓይነት ውድድር ዘካይድ ኣይመስለንን። ተዋሂብዎ ዘሎ ዕረፍቲ ኣብ ግምት ብምእታው፣ ጋንትኡ መደብ ውድድር ኣየውጽኣትሉን ዘላ። ናትናኤል ኣብዚ ግዜ እዚ ኣብ ዝተፈላለዩ ከባቢታት ሃገርና ናይ ልምምድ ግዜ የሕልፍ ምህላዉ፣ ኣብ ናይ ኢንስታግራምን ፌስቡክን ገጻት ልምምድ እንዳገበረ ዝተሳእሎ ስእሊ ብዝለጠፎ ክንርዳእ ንኽእል። ናትናኤልን ቢንያምን ኣብዚ ግዜ እዚ ምስ ዝተፈላለዩ ናይ ውሽጢ ዓዲ ተቐዳደምቲ ሓቢሮም ኣብ ዝገብርዎ ዘለዉ ልምምድ ንኣማተር ተቐዳደምቲ ዓድና ኣዝዩ ሓጋዚ እዩ ዝገብሮ። ብዙሓት ተቐዳደምቲ ናይ ልምምድ ግዜኦም ምስዞም ፕሮፌሽናል ተቐዳደምቲ የሕልፍዎ ከም ዘለዉ እዩ ዝንገር ዘሎ። መርሃዊ ቅዱስ እውን ብተመሳሳሊ ክንደይ ዝኣክል ናይ ዕረፍቲ ግዜ ተዋሂብዎ እኳ ብርግጽ እንተዘይተፈልጠ፣ ጋንትኡ ግን ኣብዚ ቀረባ ግዜ ማለት ዕለት 23 ኣብ ቱር ዲ ዋሎን ከምኡውን ዕለት 25 ኣብ ኦርዲዚያኮ ክላሲካ ክትሳተፍ እንከላ፣ ናይ ናትናኤል ጋንታ ድሮን ሆፐር እውን እንተኾነ ኣብ ተመሳሳሊ መድረኽ ውድድር ኦርዲዚያኮ ክላሲካ ክትሳተፍ ምዃና ተገሊጹ ኣሎ። ስለዚ እዞም ክልተ ተቐዳደምቲ ጋንታታቶም ኣብ ዝሳተፋሉ መድረኻት ክሳብ ሕጂ ተሳታፍነቶም ኣየረጋገጹን ዘለዉ። ስለዚ እዞም ኤርትራውያን ተቐዳደምቲ እዛ ክረምቲ ብምሉኣ ክሳብ ዝውዳእ ዳርጋ ተሳታፍነቶም የለን ክበሃል ይከኣል። ካልእ ናብ ሄኖክ ሙሉብርሃን እንተ ደኣ ኸይድና፣ ሄኖክ ንጋንታ ባርዲያኒ ፋይዛኒ ኣብ ወርሒ 4 ዕለት 21 ብወግዒ ዝተጸንበራ ኢጣልያዊት ጋንታ ብምዃና፣ ብዘይካ ሰለስተ ካብ ኢጣልያ ወጻኢ ተቐዳደምቲ ብምልኦም 23 ተቐዳደምታ ኢጣልያውያን እዮም። እዚኣቶም ኤርትራዊ ሄኖክ ሙሉብርሃን፣ ስጳኛዊ ቦኒሎ ኣይከር ከምኡውን ኮሎምቢያዊ ጃናታን ክኾኑ እንከለዉ፣ ነቲ ጋንታታት ሒዘንኦም ንዘለዋ ተቐዳደምተን በብሃገሮም ብምውካል ንዝገብርዎ ውድድር ከተመቓርሕ ኣብ ትሰርሓሉ ግዜ፣ እዞም ተቐዳደምቲ እዚኦም ዝበዝሕ ግዜ ካብ ዝወዳደሩ ተቐዳደምቲ ክኾኑ እዮም። ሄኖክ ሓደ ካብቶም ብዕድመ ዝነኣሱ ኣባላት ናይዛ ጋንታ ኮይኑ፣ ክሳብ ሕጂ ዝተታሕዘሉ ምድብ ጸወታ ከም ዘየለያ ጋንትኡ ትሕብር ዘላ። ዝበዝሐ ግዜ ጋንታታት ኩሉ ግዜ ብዘውጽኦ ምድብ ጥራይ ዘይኮና ዝኸዳ፣ ኣብ ናይ ዜሮ ግዜ ብዝተፈላለየ ምኽንያታት መደብ ናይ ምቕያር ሜላ ክጥቀማ ስለ ዝግደዳ፣ ናይዞም ሰለስተ ኤርትራውያን ተቐዳደምቲ ክሳብ ሕጂ ዝተታሕዘሎም ንጹር ምድብ ውድድር የለን። ፕሮ ሳይክል ስታተስ ኣብ ወግዓዊ ገጻታ ኣብ ኣውጺኣቶ ካብ ዘላ ሓበሬታ ግን፣ እዞም ሰለስተ ተቐዳደምቲ ብጋንታታቶም ኣብዚ ወርሒ እዚ ኣብ ዝገብርኦ ውድድራት ከም ዘይሳተፉ እየን ገሊጸን ዘለዋ። ዘይምስታፎም ሕጂ እውን ብቕዓት ዘይኮነስ ካልእ ውጥን መደብ መምርሒ ናይ ቦርድ ኣባላተን ምዃኑ እዩ ዝሕበር። ኣማኑኤል ገብረእግዚኣብሄር ሓደ ካብቶም ጋንትኡ ትሬክ ሴጋፍሬዶ ኣብ ቱር ዲ ፍራንስ ኣብ ትወዳደረሉ ዘላ እዋን ብሰንኪ ዘጋጠሞ ሓደጋ ነዚ መድረኽ ብቑዕ ክኸውን ኣተኣማማኒ ስለ ዘይኮነ ተባሂሎም ኣብ ከምዚ ዓብን ኣህላኽን ውድድር ክሳተፉ ካብ ዘይከኣሉ ተቐዳደምቲ እዩ። ኣማኑኤል ገብረእግዚኣብሄር ኣብ ቻምፒየን ኤርትራ ኣብ ዝተዓዘብናዮ እውን ኣብ ናይ ግዜ ናይ ክሮኖሜተር ሳልሳይ ደረጃ ብምሓዙ ብቕዓቱ ቁሩብ ዝነከየ ኮይኑ ይስምዓካ። ኣማኑኤል ኣብ ካታሎንያ ሓደጋ ምስ ዘጋጠሞ ብቕልጡፍ ናብ ሕክምና ብምኻድ ጽዑቕ ሕክምናዊ ክንክን እንዳተገብረሉ እዩ ካብቲ ንሞት ከስዕብ ዝኽእል ሓደጋ ብሰላም ክወጽእ ክኢሉ ዘሎ። ኣብ ከምዚ ዓይነት ከቢድ ሓደጋ ዝበዝሐ ግዜ ተቐዳደምቲ ብዘይካቲ ኣብ ሕክምና ዘሕልፎ ንውሕ ዝበለ ግዜ ተወሳኺ ቀልጢፎም ብሽክሌታ ክዝውሩ ስለ ዘይክእሉን ዝኾነ ይኹን ኣካላዊ ምንቅስቓሳት ክገብሩ ብዙሕ ስለ ዘይፍቀዶምን ግዜኦም ኣብ ዕረፍትን ምዝናይን እዮም ዘሕልፍዎ፣ ንቡር ጥዕንኦም ንኽምለስ ማለት እዩ። ኣብዚ ግዜ እዚ ከም ንቡር ዝረአ እንተ ደኣ ሃልዩ ኮይኑ ምውሳኽ ክብደት ሚዛን ሰብነቶም እዩ። ኣማኑኤል ኣብ 3 ወርሒ ጥራይ ከም ተቐዳዳማይ መጠን 5 ኪሎ ክውስኽ ብምኽኣሉ ብቕዓቱ ናብ ንቡር ንኽምለስ ግዜ ከም ዘድልዮን ነዊሕ ናይ ሪካቨሪ ግዜን ከም ዘድልዮን ፍሉጥ ስለ ዝኾነ እዩ ከምቲ ኩላትና ዝተጸበናዮ ኣብ ቱር ዲ ፍራንስ ክወዳደር ዘይከኣለ። ስለዚ ድማ እያ ጋንትኡ ኣብቲ ከቢድ ውድድር ቱር ዲ ፍራንስ ኣብ ብቕዓት ዘለዉ ተቐዳደምቲ ስለ ዘድልይዋ ንኣማኑኤል ኣብቲ ዕለት 19 ወርሒ 8 ዝፍልም ቮልታ ክላሲካ ስጳኛ ብዝፍለጥ ውድድር ከተሳትፎ መሪጻ ዘላ። ኣማኑኤል ሓደጋ ዘጋጠሞ ቦታ ኣብ ተመሳሳሊ ሃገር ኣብዚ ሕጂ ክሳተፈሉ ተመዲቡ ዘሎ ውድድር ብምዃኑ ሕጂ እውን ሓደጋ ከየጋጥሞ ብሰላም ክዛዝም ንምንየሉ። ኣብዚ ውድድር እዚ ብዙሓት ዓበይቲ ጋንታታት ዝሳተፋሉ መድረኽ ኮይኑ ኢንተርማርች ተሳታፍነታ ከተረጋግጽ እንከላ፣ ቢንያም ግን ኣብዚ ግዜ እዚ ኣብ ቱር ዲ ሊሞዚን ፈረንሳ ክጽመድ ስለ ዝኾነ ኣይክሳተፍን እዩ። እዚ ውድድር እዚ ሓደ ካብቶም ተጠቀስቲ ዓይነት ውድድራት ኮይኑ ዓመታዊ ዝእንገድ ዓበይቲ ተቐዳደምቲ ናይ ዓለምና ክዕወትሉ ዝሃርፍዎ ውድድር እዩ። ኣብዚ ውድድር እዚ ምስ ኣማኑኤል ዝሳተፉ ሓያላት ተቐዳደምቲ እንተ ደኣ ተዓዚብና፣ ተዓዋቲ ጂሮ ዲ ኢጣልያ 2022 ጃይ ሄንድሊ ካብ ጋንታ ቦራ፣ ኣብ ቱር ዲ ፍራንስ ዝነኣድ ብቕዓት ዘንጸባርቕ ዘሎ ፕሪሞዝ ሮግሊች ካብ ጋንታ ጃምቦ ቪዝማ፣ ቶማስ ዲጀንት ካብ ጋንታ ሎቶ ሳውዳል፣ ክሪስ ፍሩም ካብ ጋንታ ኢዝራኤል ፕሪምየር ቴክ፣ ዶሞኒኮ ፖዞቪቮ ከምኡውን ጃን ሄርት ክልቲኦም ካብ ጋንታ ኢንተርማርች፣ ሪቻርድ ካራፓስ ካብ ጋንታ ኢኖስ ግሬናዲየርስ፣ ጃኦ ኣልሜዳ ከምኡውን ታደጅ ቦካቻ ክልቲኦም ካብ ጋንታ UAE ኢማራትስ፣ ቪንቸንሶ ኒበሊ ካብ ጋንታ ኣስታና፣ ናይሮ ኩንታና ካብ ኣርኪያ ሳምሲክ ካልኦትን ኣብዚ ውድድር ተሳተፍቲ ምዃኖም ካብ ዘረጋገጹ ተቐዳደምቲ ኮይኖም ኣለዉ። ዝኸበርኩም ተኸታተልትና፣ ጠለብኩም ምኽንያት ብምግባር ዘዳለናዮ ናይ ሎሚ ትሕዝቶ ኣብዚ ይፍጸም። ብምክትታልኩም ክብረት ይሃበልና። ኮመንት፣ ሼር፣ ላይክ እንዳገበርኩም ክትድግፉና ኣብ ዝመጽእ ብኻልእ ትሕዝቶ የራኽበና። ክሳብ ሽዑ ግን ሰሰናዩ። ሲነማ ሰመረ፣ ሰመረ፣ ካብ ግዜ ናብ ግዜ ሓይልና ደለበ፣ ፍልጠት ሓጎስ ደስታ፣ ሰሓቕ ስኒት ሩፍታ፣ መኽሰብ እናሃበ። ሲነማ ሰመረ፣ ኣብ ሲነማ ሰመረ፣ ቀጥዑሙ ዝመቀ፣ ልዑል ዓማ፣ ኮሜዲ ድራማ፣ ዕላላት ዋዛታት፣ ስፖርት ፊልም።